راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو سلام تقبلوا باريس كاب زركب ستوديونا لومي سوني 17 حسيو أستاذ حد الساعة تسنح فنونا كتكتاتلو بخبرين نعدمنا زينا كنقدمنا فلما أرساتو أبيرترا أقات إمون زلو كبيد وحدي مويوان ممهران نمتكا أبساوا سلطانو لعلي حادشح أبالات هقراو أقلقلوت كوافوريوم دبوب سودان تبناجون مأكاب أبزكاز نبرا سرحيت أستاذ 137 تقتلوم دقو نأنغولان 38 عامتات زمرحي دو سانتوس توساقي كستات بلشونا تمسريت اللوم راديو إرنا زينب زرزر أبيرترا بسنكي كتسالي وحزينا بسدت هقات إموزلو كبيد وحدي مويوان ممهران نمتكا أبساوا كسلطنو تسانحو لعلي حادشح أبالات هقراوي أقلقلوت نام ممهرنا كوافوريوم أبزمت سوارح مسكرم كجمر تسبيت أبزقبر اللزلو عامة تمرتي نتي ببقوانو كنقلقل تسانحي وحدي مويوان ممهران نمملا أبساوا كابزتمرقو أبالات هقراوي أقلقلوت اتوم زبزحو ناب الزوباتات دبوب عن سبان قاشباركان كمدبو مخانومي تحبيرو اتوم زبزحو أبناي مباقتان مأكلاين أبيات تمرتي زمدبو أبالات هقراوي أقلقلوت كمتوم كالميام زنبرو حيالو زرياتات بزي بوقع مياو السلطانان أغل متبابعن نام ممهرنا كوافرو بمخانوم أب سرعة ممهرن مستمهرن زمت سلوطي كلو كم زيكل يقمت منغستي إرترا أبرستين تمرت زهبو دخوم قولحتا نممهران انتمهرون تسفوم أبناي جيزي قدب زيبلو هاقراوي أقلقلوت كم زحتسر بمقبارو سرعة تمرت إرترا كاب جيزي ناب جيزي كن قول مصنحو زفلتيو مسؤو تتحيزو دما عمتاوي أمايت ممهران ناب سدتي وحزو مسمه اللهم حيالو أبيات تمرتي كسنا خلاق كم تسنحا تدقاقيمو زتا تغسيو وحدي بقعة مويوان ممهران أب مباقتا مأكلاين كالاين درجة أبيات تمرت تراي زي كونه أتنس مرا يونيفرسيتي بمتكا استمسرتا بأز السراويت زم حدرا كم نايماين في حزا أمسلا يخونا كم كوليج عد غيحون بروئي تسألينين بروغرام لمعات حبرات هاقراتن كم فينلاند زامسلا هاقراتن تمرتي إرترا نمحواي ببوغنوم زقبرو زلو عقمي ممهران نايم عبايخون تكاتي مويوان ممهران نايم فراي مسرحون بسنكتي منقسي إرترا مس هاقراوي أقلقلوت هات أميرو حيزو زلو بوليس تمرتي فري كركبو كم زي كاليز قمقم بحجز بروغرام لمعات حبرات هاقرات أبزت فلاليا كالوت هاقرات ناي لعلواي تمرتوم ككتاتلو تسنحو إرتراوان ببز تعمو من قدي ناب سدت كم روحيهم ترايوم منغستي إرترا اتوم ناوص هاقرات كلا أخوت سنحو إرتراوان أب سدت كي ترفو كاب زبل أتي ناي مهدرة تمرت عدلات ناب حبرات إمارات عرب تشاينا هندن نعن زمسلا هاقرات ترايو حتير وزركب كابزن هاقراتون انتقوني عسرتات إرتراوان تمرتوم دحر مزاموم أب زملا سلو زنبرو اوان أب كم كايرون إستانبولن زامسلا كتماتات أب ترانزيت دحر مترافوم ناب كالوت هاقرات تسقاقيروم عقبا كم زحتو ريدي إرنا كترقاقز كيليا سراويت منقس دوب سودان أب زوبا راب أب هزبي زركب تبنا جواب زكبلو زنبر اوان بزتوغوها رقجت أستات 137 كم زتقتلو تحبيرو اتي سراويت أب زحلف سمون أب ممحدار كباب التونج تبنا جون مأكاب أب زوفرلو من اسيات تأكيبهم نعبد حرم العالم اتقجت كم زتوغوها زملكتو سبا سلطان زوبا كاب وغن هزبي لعلي سمانيان كلتن كاب أبالات سراويت دما أستات 45 كم زتقتلو تقيسومو أب كال وغن عطغات أب زوبا بور ماكول تشوي أب تركب بيتي كريستيان تعقيبو أب لعل زنبر هزبي مرحتا بيتي كريستيان زركبهم بوحدو 37 كم زتقتلو زيت فلاليو منشتات كاب تهاجر حبيروم اتوم عطغات حيالو قولعن دق انستيون جو حيزوم كخدن كلو نتا بيتي كريستيان مس هزبا بارع كم زولو علا اتوم منشتات عملكيتهم دبوب سودان مس تقامتي بملفان مسغاغر منغستي قويمو كانتلو صطتا ناي لعلي 30 زخونا زوباتات كوحس ايكالن دقو نتي نانغولان 38 عامتات زمرحي دو سانتوس توساقي كستات زرقت هابتا هاقرن بلشونان كم زت مسرتلوم زت فلاليا منشتات كابتا هاقر حبيرن جوسي فيلمينو استبهالي ودي 42 عامت ودو نتي بريزيدنت نبر كاب 2013 كساب 2018 أبز نبر جيزي أستات 500 مليون دولار بمتقفاء تخصيصو نحموش عامتات كأسر تفريد الله أب أفريقيا بهابتاك قداميتي قوالن استيتنا تبالت تتتكس ونانيت 2 بليون دولار زخونت قولو دما بسنكي تدقاقامي كستات بلشونا كاب زنبرا مزنت كوبانيا أقلقلوت تليفون يونيتل كم زواردت تقليسو
ካብ 1979 ኣትሒዙ ክሳብ 2017 ንኣንጎላን 38 ዓመታት ዝመርሐ ፕረዚደንት ዶስ ሳንቶስ ኣብ ስልጣን ኣብ ዝነበረሉ እዋን ደቁ ንኩባንያታት ነዳዲ ቴሌፎንን ካልእ ምስ ናይ ወፃኢ ወፍርታት ዝተተሓሓዘ ትካላትን ከም ናይ ውልቆም ሃብቲ ከመሓድርዎ ከም ጸኒሖም ዝውቀሱ ብፍላይ ጓል 47 ዓመት ኮይና ዘላ ኢዛቤል ዝተባለት ጓሉ ነቲ ፕረዚደንት ነበር ንነዊሕ ዓመታት ሓላፊት ፍርያት ነዳዲ ሃገር ብምንባራ ኣብ ናይ ውልቀ ሕሳባ $2 ቢልዮን ከም ዘኻዕበተት እያ ትግለጽ ሓደ ካብቶም ኣብ ኣፍሪቃ ነዊሕ ዓመታት ኣብ ስልጣን ዝነበረ ዶስ ሳንቶስ ኣብ 2017 ካብ ስልጣን ድሕሪ ምእላዩ ደቁን ናይ ቀረባ ቤተሰቡን ብምጥፍፋእ ዝርገት ሃብቲ ሃገርን ብልሽውናን ክኽሰስዮም ተራዮም ኣብ ኣፍሪቃ ንነዊሕ ዓመታት ኣብ ስልጣን ዝጸንሑ መራሕቲ ደቆምን ናይ ቀረባ ቤተሰቦምን ኣብ ናይ ስልጣን ብልሽውናን ዝርገት ሃብቲ ሃገርን ክዋፈሩ ምርኣይ እዚ ናይ ኣንጎላ ሓድሽ ተርእዮ ኣይኮነን ዝኸበርኩም ሰማዕትና ዜና ብዝተፈጺሙሎ ቀጺሉ ብኣቶ ክብሮም ዳፍላ ዝዳሎ ኣተኩሮ ኣብ ዋናው ጉዳያት ክህልወናዩ ሓቢርና ንከታተል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ከመይ ኣለኹም ከመይ ትኾኑ ክቡራን ደቂ ሃገረይ ኣብ ውሽጥን ኣብ ወፃኢን ዘለኹም ኣቐዲመ ሙቕ ሰላምታ የቕርበልኩም ክብሮም ዳፍላየ ናይ ሎሚ ኣርእስቲ ከም ዝሓለፋ ተኸታተልቲ ኣርእስትታት ንኣገዳስነት ፖለቲካዊ ምውድዳብ ወይ ፖለቲካዊ ውድባት እየ ዝዛረብሎም እውን እዚ ኣርእስቲ እዚ ሂወትና እዩ ስለዚ ክደጋገም ይግብኦ ብፍላይ ምስቲ ንሓልፎ ዘለና ኣዝዩ ኣሰካፊ መድረኻት ተራ ፖለቲካዊ ውድባት እናተቐልቀለን እና ፀዋዕ ንመጽእ ምህላው ከምዚ ዓይነት ሴሚናራት ወይ ከምዚ ዓይነት ሓሳባት ብብዝሒ ክመሓላለፍ ኣገዳሲ እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ክሳብ ናጽነት ዝሰርሐ ተመክሮና ብድሕሪኡን በቲ መንግስቲ ብሓይሊ ምስራሕ ከም ልሙድ ተወሲዱ እቲ ህዝቡ እውን ዋላ እኳ ነቲ ሓይሊ እንተተቃወሞ ብኸመይ ከም ዝቃወሞ ከመይ ጠጠው ከም ዘብሎ እኹል ተመክሮ ኣይነበረናን ብፍላይ ተራ ተጋደልቲ ኩሉ ነገር ብሓይልን ብትእዛዝን ከም ትገብር ጌርካ ነዚ ህዝቢ እዚ መፂሎሞን ቀጥቂጦሞም መጋበርያ ናይቲ ስርዓት እውን ኮይንና ኢና እቶም ንቑሓት ተጋደልቲ ነዚ ዝተቃወሙ ድማ ተኣሲሮም ብኣሽሓት ተኣሲሮም እዮም ዘለዉ እቶም 15 ጥራይ ዘይኮኑ ስለዚ ብብረት ምፍታሕ ብሓይሊ ምፍታሕ ኣብ ክንዲ ብፓርላማ ብፍርዳዊ ኣካል ብቅዋም ምስራሕ ተመክሮና ኣይፍቀዶም ብብረት ምፍታሕ ክበሃል ከሎ ሓድሕድ ኩናት ዘምፅአሉ ምኽንያት እሱ እዩ ሓድሕድ ኩናት ኣብ ክንዲ 2 3 4 ውድባት ዝህልዋ ሓንቲ ውድብ እያ ትህሉ ወይ ከዓ ሓንቲ ውድብ እንታይ ትገብራላ ኢልካ ምኽንያት ረኺብካ ፕሮፓጋንዳ ጌርካ ህዝቢ ንህዝቢ ምትህርራም እዩ መፅኡ እዚ በዓሉ ተመክሮኻ እዩ ዝነግር ተመክሮ ኩል ተመክሮ እንተዝህሉ ሽዑኡ ጥራይ ዘይኮነስ ብድሕሪኡ ኣይምቐፀለን ናይ ሓድሕድ ኩናት ጉዳይ ብድሕሪኡን እዚ ስርዓት ምስ መፀ ብሓይሊ ንጀሆቫ ብምባል ጴንጤ ብምባል ጅሃድ እዮም እዚኦም ብምባል ዝደለዮ ክቕንፅል ከሎ ተመክሮና ነዚ ክዓግት ዘይክእል ዓገብ ከማን ክትብል ፍርቂ ሰብ ዓገብ ክብል ከሎ ፍርቂ ሰብ ከምኡ እንተገይሮም ደኣ ኣብ ዝብል ኣቲና መንባርና ዘይካሓድ እዩ ጀሆቫ ስለምንታይ ተሃሪሞም ስለምንታይ ተኣሲሮም ስለምንታይ ተቐጥቂጦም ክበሃል ከሎ ፍርቂ ህዝቢ ስለዘየድመፁ ዘየድምፁ እንተኮይኖም ደኣ ባዕሎም ፈልጡ እዩ ዝብል ነይሩ ንቕሓትና እዩ ዘመስክር ምክንያቱ ኣብ ካልእ ሃገር ከምኡ ኣይግበርን እዩ ኣብ ስርዓት ዘለዎ ሕጋዊ ስርዓት ኣብ ሕጋዊ መስርሕ ኢኻ ተኣቱ ብሕጊ ድማ መቕፃዕቱ ትህቦ እዚ ንቕሓትና እኹል ስለ ዘይነበረ እዩ ሓድሕድ ንምበኣስ እውን ዘብፅሕ እዩ ንኣብነት ዝኾነ ተኸታላይ ምስልምና ተቃውሞ ዝገብር እሞ ዘስግእ እንተኮይኑ ነቲ ስርዓት ናይ ህግደፍ ጅሃድ እዩ ዝበሃል ነይሩ
جهاد كبهال كلهم بار مجلس زي بلو حدقنيا وي تيروريست شنو شبراوي زخونه دم مفساس فتو كريستيان زحرد إلكا تراي حدا سئلي كم ذهب نمقباري جهاد زبلو بر إذا سبزي إذا سلا زبل زلو يأسر على زبل فرداوي مسرح ويكا مجلسي سمعنا عين فلتنينا سلازي حزبي نقحته تحت سلازنا بره مقابري أنا يتسرعتون خوينو له زيغا كساب لومي جزاء حقي كم فتح ناي زخونه نجر كجلجل الله نبلو كساب لومي أم ترتار الله شت أرا خامد لاي بحق زي كونس بقوني حسيخا ديخا جنزب هيبكا ديخا فتح مركب كم كونو عيزو سد حجاب زيغاتات فزاز مزاز زبل أيفتوني ويكا عشاء يزبال نمنتاين تيلنا كفتي تموكرونا ناي بوليتيكا مسلات الرقاقيس كاناي مخار تموكرونا زمتعي شت أرا كسام معس سبي سبكا كسام معسيو كل شعب دحري مودا سرعتي ساسكا كقصل ديو اي قصلن بخميت اتوخ بديو بهالن دحر كوينو بوليتيكا ودباتنا نزي قبو مسمرات حزوم لوميون لوطن ممصع بشت عرا زي كونس بكوينات زي كونس بقبو ناي بوليتيكا ومسرح كسرح اللو كبهالا إذا سرعتي زي بكوينات كودق اللو زبهال انت خوينون ناي بوليتيكا ودب مدب حزب كسمعوا له بكوينات وي برسمي وي بعتقي ايو ذي سرعات كنودقو زبل بوليتيكا ودب اي قاومون يعني مرصو دي اي مرصو ناتي كم زيغا ايو ግን መደቡ አቅሪቡሎ ከውን እንድሕር ኮይኑ ዜጋታት ክስዕቦ እዮም ዘይከውን እንተ ኮይኑ ድማ ኣይፋል ብከምዚ ሓይሽ ክብሉ እዮም እሱ ኢና ፖለቲካ ውድብ ንብለሉ ዘለና ምክንያት እቲ ዝሓሰቦ መደብ ክገልጽ ኣለዎ ንህዝቢ ንብለሉ ዘለና ምክንያት ስለዚ ንግረ መገደይ ብከመይ መገዲዩ ዝኸይድ ክንብል ከለና ዝጠቀስክዎ እቲ ኣገባብ ግዛኣተ ሕጊ ይከበር ክትብል ከለኻ ግዛኣተ ሕጊ ስለዘይተኸብራ በኤርትራ ን100 ዓመታት ብሽጣራ ምኻድ ብሰበይ ሰብካ ምኻድ ብጉቦ ምኻድ ሓድሕድ ኩናት ብሙላዕ ሓያል ዝነግሰሉ ብምግባር ስለዝኸድና ሎሚ ናብ ዘይጎነፃዊ መገዲ ኣቲና ክንኣቱ ኢና ንብል እንተኮይና ድሕሪ ሙዳቕ ኢሳያስ ካብ ሎሚ እቲ ኩሉ መደባት ቀሪቡ ዘይጎነፃዊ መገዲ ክንበፅሕ ኢና ኣብቲ ንደልዮ ክንብል የድሊ ምክንያቱ ተመክሮና ናይ ግዛኣተ ሕጊ ልዕልነት ኣይመሃረና ኣብ ካልኣይ ክጠቕሶ ዝደሊ ተመክሮ ናይ ፖለቲካዊ ህይወት ሙሉእ ወይ ከፊላዊ ናጽነታት እዩ ዴሞክራሲያዊ ናጽነታት እዚኦም ድማ ንኣብነት ርእቶኻ ብናጻ ምግላጽ ናይ ምእካብ መሰል ውድባት ወይ ሰልፍታት ፖለቲካዊ ሰልፍታት ናይ ምምስራት መሰል ናይ ምቁዋም መሰል ሰላማዊ ሰልፊ ናይ ምግባር መሰል ጽሑፋት ናይ ምሕታም ማዕከናት ዜና ናይ መንግስቲ ዘይኮነ ማዕከናት ዜና ናይ ምቋም ዝኾነ ጽሑፍ አንጻር ይኹን ደጋፊ ይኹን ናይ ምርካብ ኣብ ሃገር ሕቶ ወከልትኻ ናብ ጽሕፈታት መንግስቲ ናይ ምስዳድ ናይ ምምራጽ መሰላት ወዘተ እዚ ኩሉ ናጽነታት ረኺብና ይንፈልጥ ኤርትራዊ እዚ ዩቲ ሓደ ዓቢ ነገር ስለዚ ዴሞክራሲያዊ ናጽነት ዘይሓለፍና እቶም ቅድሜና ዝሓለፉ ከማን ዘይወረሱና ኣብ ባህልና ፖለቲካዊ ባህልና ስለ ዝኾነ ኣብኡ ክንሰርሕ ወይ ከዓ ነዚ ፖለቲካዊ ለውጢ ንምምጻእ ንገብሮ መስርሕ ኣይቀረበናን ክብለኩም ኣይቀረበናን እንደዚአን ኣይነኽብርን ኢና ማለት ኣይኮነን በዚ ስለ ዘይሓለፍና እንታይ ክግበር ኣለዎን ኣብ ዘይምፍላጥ ኣለና ማለት እዩ እዚ ሕጂ ኣብ ደንበ ተቃውሞ ዝረአ ሓድሕድ ምጥርጣር ተሪር ምውቕቓስ ምጽልላም ዘምጽአሉ ምክንያት ኣብዚ ባህሊ እዚ ጽቡቕ ጌርና ከም ባህሊ ናይ ፖለቲካ ሃገር ስለዘይወረስናዮ
ሓደ ሰብ ርእይቱ ብናፃ ምግላፅ እንድሕር ገሊፁ ንሳኻ ኣይሰማማዕኒ ኢኻ ትብሎ እምበር ካልእ ክትብሎ ኣይትኽእልን ኢኻ ኣይስዕበካኒ ርእይቶኻ ግን የኽብሮ እየ ኢኻ ትብል ዘለካ ህግደፍ ከምኡ ይብለና ንዓና ምክንያቱ ከም አንጻርነት ጥራይ ዝፈልጥ ካልእ ኣይፈልጡን እቶም ንጹሃን ንብሎም ኣባላት ህግደፍ ከማን ተራ ህዝቢ ነዚ ናይ ርእይቶ ምግላፅ መሰል ርእይቶኦም ይሰማዕ ናይ ምባል መሰል ሰላማዊ ሰልፊ ክገብሩ መሰሎም ናይ ምባል መሰል ከማን ከሊኦምና ኣሎ እንታይ ይመስሎም ከምዚ ንሕና ዜጋታት ይመስሎም ይኸውን እዚ ካበይ መፂኡ ካብቲ ባህሊ ናይ ፖለቲካዊ ባህሊ ናይ ቀደም እምበር ካልእ ኣይኮነን እቲ ሳልሳይ ኣብ ዜጋታት ከጥርይዎ ዝግባእ ሙሉእ ወይ ከፊላዊ ምስታፍ ኣብ ነፃ ፍርዳዊ መስርሕ እዩ እሱ ጠቂሰዮ ኣለኹ ካልእ ሰጊረ ክኸዶ ዝደሊ ኣብቲ መጀመርያ መድረኽ ናይ ዜጋታትና ኣብ ሂወቶም እዚ ናይ ኣካዳሚያዊ ትምህርቲ እኹል ኣካዳሚያዊ ትምህርቲ ናይ መቕሳም መስርሕ ኣይሓለፈን እቲ ዝበዝሐ መንእሰይ ወይ ከዓ ዜጋ ናይ ኤርትራ እኹል ኣካዳሚያዊ ትምህርቲ ክሳብ ዩኒቨርሲቲ ዝበፅሕ ማለት እዩ በንጻሩ ኣብ ኢትዮጵያ እንተሪኢና እዚ ኩሉ ኩናት እንዳተኻየደ ከሎ ይኹን ቅድሚኡ ካብ ኣርባዕታት ዝጀመረ ኣካዳሚያዊ ትምህርቲ ተቋሪፁ ኣይፈልጥን እዩ ኣብ ኢትዮጵያ ጓድዓስ እንዳተዓፃፀፈ ይዝኸይድ ብግዜ ሃይለ ስላሴ ይኹን ብግዜ ደርጊ እዚ ኩሉ ግፍዒ እንዳተገብረ ከሎ ኣካዳሚያዊ ትምህርቲ እንዳበርትዐ ወፃኢ እንዳኸዱ እንዳተምሃሩ ዩኒቨርሲቲ እንዳተምሃሩ እዮም ኣካይዶም እዚ መሰረት ናይ ዜጋታት ምዕባለ ኣብ ፖለቲካ እዩ ምክንያቱ ዜጋታት ንዝኾነ ነገር ኣንቢቦም ክርድኡ ክትንትኑ የኽእሎም እዩ ብፕሮፓጋንዳ ኣይሰኽሩን እዮም ማለት እዩ ምርጫታቶም ክፈልጡ ደልዮም ማለት እዩ ኣካዳሚያዊ ትምህርቲ ኣብ ኤርትራ እቶም ኣብ ኢትዮጵያ ዘርከብና ኣብ መግዛእቲ ኢትዮጵያ ዘርከብና ኢና ረኺብና ብፍላይ ኣብ መግዛእቲ ኣብ ዘመን ሃይለ ስላሴ ዝነበርና ኢና ትምህርቲ ረኺብና ክንበሃል ንኽእል ኤርትራውያን ካብኡ ንንዮ ዘሎ እሞሎሚ 70 ካብ 100 ናይቲ ዜጋታትና ኣይረኸበን በቲ ግዜ እውን እቲ ገጠር ዘሎ ይኹን እቲ ርኹብ ዘይኮነውን ኣይረኸበን ኣካዳሚያዊ ትምህርቲ ኣብ ካልእ ዓለም ኣዝዩ ፖለቲካ ንምምፃእ ሓጊዝዎም እዩ ኣብዚ ናይ ዓረብ ሃገራት ኣብ ሰሜን ኣፍሪቃ ዝተገብረ ናይ ስፕሪንግ ለውጢ ዝበሃል ኣብ ኣፍሪቃ በዓል ደቡብ ኣፍሪቃ ይኹን ኣብ ካልእ ለውጢ ክመፅእ ዝሓገዘ ሓደ ኣካዳሚያዊ ትምህርቲ እዩ ኣብ ዝሓለፈ 10 ዓመት እሞ ደይመደይሉ ቀቲልዎ እዩ ነቲ ኣካዳሚያዊ ትምህርቲ ኢሳያስ ዩኒቨርሲቲ ምዕፃው ካብ ዝጅምረሉ ካብ ቅድሚኡ ጀሚሩ ተቐቲሉ እዩ ቀፂሉ እውን ምስ ኣካዳሚያዊ ትምህርቲ ዝመፅእ እዚ ሃዋሁ ናይ ካምፐስ ዝበሃል እዩ ወይ ናይ ዩኒቨርሲቲ ወይ ከዓ እዚ ዕፁ ቤት ትምህርቲ ብሓፈሹ መሕደሪ ቦርዲንግ ስኩል ዝበሃል መሕደሪ ዘለዎ ቤት ትምህርቲ ብምሉኡ ጠፊኡ እዩ ካብ ኤርትራ ሳዋ ወይ ካልእ ኣብ ግምት ኣያቱን እዩ ምክንያቱ እሱ ሚሊተሪ እዩ እዚ ናይ ካምፐስ ናይ ዩኒቨርሲቲ ሃዋሁ ኣብተን 4-5-6 ዓመታት ተምሃሮ ብሓደ ዝህልውሉ እቲ ቀንዲ ናይ ፖለቲካ መስመራት ዝንፀረሉ ናይ መንእሰያት ናይ ተረከብቲ ጀነሬሽን ዕድል እዩ ኣብ ኤርትራ እዚ ኣይሓለፈን ስለዚ መንእሰያት እንታይ ክገብር ኣለኒ ኣይናይ ይሓይሽ ኣብ ዝብል ነንሕዱ ብናፃ ኣብ ምዝራብ ብሓባር ስለ ዝነብር ኣብቲ ካምፐስ ማለት ዝነብረሉ ገዛውቲ ማለት እዩ ሙሉእ ናፅነት ኣለካ ነዚ መራሕቲ ህግደፍ ፈልጦ እዮም ኣብኡ እዮም ዓብዮም ብኡ እዮም ድማ ዩኒቨርሲቲ ቀልጢፎም ዓፅዮሞ ምክንያቱ ፖለቲካዊ ሓይሊ ናይ ሓደ ናይ ዜጋታት ብፍላይ ከም መራሕቲ ዝኾኑ ዝኹስኮሰሉ ዩኒቨርሲቲን ወይ ከዓ ካልእ ዕፁ ቤት ትምህርቲ እዩ ኣብ ግዜ ሃይለ ስላሴ ዕፁ ቤት ትምህርቲ ዝበሃል ከም በዓል ኣብ ባህር ዳር ዝነበረ ናይ ቴክኒካል ስኩል ኣሎ ኣካዳሚያዊ ኣብያተ ትምህርቲ ዕፁ ቤት ትምህርቲ ዊንጌት በል ገለበል ኣብ ኩሉ ዝነበረሉ ግዜ እዚ እዩ ድማ እቲ ስነ ሓሳብ አይዲዮሎጂ ዘቅስመካ ግዜ ተንብብ ትካታዕ ዝኾነ ነገር ትፍትን ንድሓር ኣብ ፖለቲካ ህይወት ከኣቱን ዝደሊ እኹል መንጠር ባይታ ኣለዎ
أبانا إتي زتحت درجة كمان ناي من باب يكون ناي كالي هيك اسمه أبتهاجر مستكال بمولو دماز تقسنا يا تأساسيركا سخونة يكون نجر يلا أي تجبرن مرتسي أي تمهارن من الوقت بتزامادي أبجل ساينس إنجينيرينج جل تماهيرهم ببهال إتناي كامبس ناي حبار من بار هوا سلا زي نبرة تزيد اللي درجة ناي نقحات ناي كت ناي بوليتيكاوي بتخاب مقبار أي نبرة ناي توبيا تاريخ نتوسيدنا بسساتات يو بتدحر بمولو زمت لوطي زتتأنسلو خبال خير بتناي تمهارو من قسقاس أبوشت إنيفرسيتات يكون أبكالي بتمهاراي درجة يزربلون أب حزبي زرقحن سلا زنبرة دحر درج كمتص خلو مرحته زخونو بمولኦም ካብዚ ቀሲሞም ዝመጹ እዮም ገሊኦም ንደርጊ ደገፍቲ ኮይኖም ሰልፍታት ገሊኦም አንጻር ደርጊ ኮይኖም ገሊኦም ድማ ዕጥቃዊ ቃልሲ ጀሚሮም እዚኦም ብዙሓት ሰልፍታት ሎሚ ክንጠቕሶም ኣይግባእን እዩ ግን ብሙሉ ናይ ኢትዮጵያ ሓይሊ እንተላ ኤርትራውያን ኣብ ውሽጢ ዘለዎ እቲ ናይ ፖለቲካ ምቕሳም ካብቲ ግዜት እዩ ዝተረኺቡ ተኣምራት ኣይኮነን እቲ ሃዋህው እሱ ነይሩ ተምሃሮ ብሓደ ዝነብሩሉ ሃዋህው ስለ ዝነበረ እዩ ፅሑፋት ኣብ ውሽጢ እቲ ናይ ተምሃሮ ምንቅስቃስ ናፃ እዩ ነይሩ ማሕበር ተምሃሮ ናፃ እዩ ነይሩ ካልኡን ክኸውን ኣይክእልን እዩ ዋላ ብምስጢር ትገብሮ ኣብቲ ቦታት እንተዝኸልኡኻ ኣይነበረን ክሳብ ብደም ምፍሳስ ክገጥሞ ዝኽኣሉ ንደርጊ ክገጥሞ ዝኽኣሉ መንእሰያት ክሳብ 300,000 መንእሰይ መይቱ እዩ ዝበሃል ኣብ ግዜ ደርጊ ቀይሕ ሽብር እዚ ኩሉ መንእሰይ ክንገጥሞ ኣለና ኢሎም ነቲ ሓያል ዝኾነ ናይ ደርጊ ሓይሊ ዝገጠመሉ ምክንያት እቲ ዘስነቆ ሓድነት ናይ ፖለቲካ እዩ ነይሩ እዚ ኣብቲ ናይ ኤርትራን ናይ ትግራይን ፖለቲካውን ፀሊዎ እዩ ናትና ንሜዳ ምስላፍ ዝበርትዓሉ ግዜ ምስ ስና ሓሳብ ዝበርትዐ ተምሃራይ ካብ ኤርትራ ይኹን ካብ ኢትዮጵያ ካብ ኩሉ ዓለም ካብ ወፃኢ እውን ከይተረፈ ናብ ኤርትራ ገድሊ ዝተሓወሰሉ ምክንያት ሓፋሽ ውድብ ኮይኑ ዝሰርሓሉ ምክንያት ካብቲ ናይ ተምሃሮ ኣካዳሚያዊ ትምህርትን እዚ ዝበልኩኹም ናይ ካምፐስ እዚ ቀሰሞ ፖለቲካዊ ሓይልን እዩ እዚ ጎዲሉ ስለ ዘሎ ሕጂ ነዚ ዝረኸብና ወለዶ ድማ ኣብቲ ተጎዳዲልና ስለ ዘለና ብሕማምን ብሞትን ሎሚ ኣይተወራረሰን እኹል እቲ ዝተወራረሰ بجيجا أبتي هجدفر إذاعة الرنا الدولية صوت أريتري مستقل راديو الرنا ناصا دمص إرتراويان امبار كالون ناصا منقسقاس ناي زيغاتات إلنا دما كم مودعتا نتقصو خيل أبو وصاي يكون أبو شتي كم دلاي كم منقسقاس أبزي كاللو هواهوينا ናይ መወዳእታ ዓመታት እዚ ሕጂ ዘሎ መንእሰይ ኣሕሊፍዎ ካብ ሃገር ወፂኻ ምኻድ ዝተፈላለየ ትምህርቲ ኣቕሲሙ ኮርስ ኣቕሲሙ ምስ ካልኦት ዓለም ተራኺብካ ናይ ምምላስ መስርሕ ከይተጀመረ ተወዲኡ ሃገራዊ ኣገልግሎት ድማ ነዚ ኩሉ ዓፂዩ ኣሽንኳይ ዶ ንወፃኢ ክትከይድ ተማሂርካ ክትምለስ ድላይካ ክትገብር ኣብ ውሽጢ ሃገሩን ምንቅስቃስ ከልዩ እዩ ስለዚ እዘን ኩለን ነጥብታት ዝተቐስኩወን ንናይ ዜጋታት ናይ ፖለቲካዊ ምዕባለ ከምቲ ዝድለ ንሎሚ ምድላው ከይንገብር ዓጊቱና ከም ዘሎ እቲ ድምር ናይ ኤርትራውያን ናይ ፖለቲካዊ ባህሊ ማለት እዩ ከምቲ ኣብ መእተዊ ዝተቐስክዎ ናትና ጌጋ ኣይኮነን እዚ ሕምቀቱን ኣይኮነን እቲ ታሪክና ግን ናብኡ ያገዲዱና ሓደ ካልእ ዕማም ክንፍፅም ኣላጊስና ነርና ናጽነት ዝብል ማለት እዩ እሱ ዘምጽኦ መዘዝ ድማ ንድሕር ናጽነቱን ለኪሙና ይርከብ እቲ ሕማምካ እንተፈሊጥካ እቲ ጉድለት እንተፈሊጥካ ሎሚ እንታይ ክግበር ኣለዎ ኣብ ዝብል ክሕግዝ ኢለ እጠቕሶ ኣለኹ በተዛማዲ ድማ ናይ ኢትዮጵያ ናይ ሱዳን ናይ ካልእ ክንጠቅስ ከለና ክሰርሕ ከም ዝኽእል ብምውድዳር ክትፈልጥዎ ብምባል ጠቂሰ ኣለኹ እዚ ናይ ንኩሉ ዜጋታት ዝምልከት ብፍላይ ንመንእሰያት ዝምልከት ምምዕባል ናይ ባህሊ እየ ዝዛረብ ዘለኹ ካብኡ እሞ ንላዕሊ ናይ መራሕቲ ዝጠረይሉ ምኩራት ዝጠረይሉ ባህሊ እሞ ፈፂሙ ይብልና
እዝናትና ዕድመ በጽሒ ዘሎ 60 70 በጽሒ ዘሎ 50ታት ዘሎ ዝረኸቦ ዝርካቡ ባህሊ ወይ ካቢና ኢትዮጵያ እዩ ውሕድ እዩ ማለት እዩ ማለት መግዛእት ኢትዮጵያ ኣብ ኤርትራ ከሎ ቅድሚ 91 ዝረኸበ እዩ ወይ ከዓ ብድሕሪኡ ኣብ ዝተሓተ ደረጃ ናይ ኤርትራ ዝረኸቦ ተሞክሮ እዩ የለን ብምውድዳር ግን ምስ ካልኦት ሃገራት እንተወሲድና ሓደ ልዑል ኣካዳሚያዊ ትምህርቲ ናይ መቕሳም ዕድል ዝረኸቡ እዮም መጨረሻ ኣብ መራሕ ኣብቲ ዝለዓለ ፀፍሒ ናይ ሃገር ፖለቲካዊ ዝመፁ እዚ ማለት እንታይ እዩ ሰላም እንተዝህሉ ኩሉ ሃዋህው እንተዝህሉ ከምዚ ኣብ ካልእ ኣፍሪቃ ሃገራት ኣብ ኩለን ዘሎ ትምህርቲ ኣብ ዩኒቨርሲቲ ወዲእኻ ጥራይ ዘይኮነስ ድሕሪኡ እውን 1-2 ዓመት 3 ዓመት ወሲድካ ዶክተር ማስተር ሒዝካ ትመጽእ ማለት እዩ እዚ ክትገብር ዕድሜኻ ኣብ 22 ጀሚርካ ክሳብ 25 ትበጽሕ ኩሉ ናይ ትምህርቲ ልዑል ኣካዳሚያዊ ትምህርቲ ናይ ምርካብ ዕድል ኣለካ እዚኣ ዕድል እያ ተነፊጋቶ ዘላ ናይ ኤርትራዊ ወዲ 22 ገና ብሃገራዊ ኣገልግሎት ኣሎ ምክንያቱ 10 ክፍሊ 2 ክፍሊ ወዲኡ ኣይተፋነውን ኣሎ ማለት ወዲ 22 ግን ዩኒቨርሲቲ ወዲኡ ማስተርስ ሒዙሎ ማስተር ዝሓዘ ድማ ስቂልካ ተገዲፍካ ኣብ ትምህርቲ ኣብ ስራሕ ዓለም እንተእቲኻዮ 30-35 ክኸውን ከሎ ሚኒስተር ምክትል ሚኒስተር ዝኸውን እሱ እዩ ካልእ ኣፍሪቃ ረኺብዎ ዘሎ ንሕና ዘይረኸብናዮ ናይ መራሕቲ ዋሕዲ እሱ እዩ ኣብ ፖለቲካ እዩ ዝብለኩም ሕጂ ኢንጂነር ሓኪም ገለ ምዃን ኣይኮነን እቶም ናብ ፖለቲካዊ ትምህርቲ ረኺቦም ንፖለቲካዊ ምምራሕ ሃገር ዘገልግሉ ዝተፈላለዩ ዓውደ ትምህርቲ ዝቀሰሙ ማለት እዩ ምክንያቱ ዓውደ ትምህርቲ ዝሓዙ ዝቀሰሙ ዝተመራመሩ እዮም መጨረሻ ኣብ ምምራሕ ሃገር ባዕሎም ቀስ እንዳበሉ ዝመፁ ብመን ገይሮም በቶም ፖለቲካዊ ውድባት ገይሮም ናይ ኢትዮጵያ ሓይሊ ትምህርቲ ጠጠው ኢሉ ኣይፈልጥን ጥራይ ዘይኮነስ እቲ ባችለር ወይ ከዓ ቀዳማይ ዲግሪ ዝነበረ ናብ ካልኣይ ናብ ዶክተሬት ኣብ ውሽጢ ሃገሮም ይመሃሩ ነይሮም እዚ ኩሉ ገልጠምጠም ከሎ ሙያዊ ትምህርቲ ተማሂርካ ድማ ናብ ፖለቲካዊ ትምህርቲ ከምትኣቱ ይገብር ነይሩ ልዑል ኣካዳሚያዊ ትምህርቲ መቕሳም እምበር ንኤርትራውያን ተሓሲሙ እዩ ነይሩ እቶም ዝርከቦም ነዚ ትምህርቲ ዝቀሰሙ ወይ እቶም ዓበይቲ ብግዜ ሃይለ ስላሴ ትምህርቶም ጀሚሮም ድሓር ዘበሉ እዮም ስለዚ የለውን ኣብ ኤርትራ ኣብ ደገ እዮም ዘለዉ ኣብ ወፃኢ ወይ ከዓ ካብኦም ዕድመ ዝነኣሱ ድማ ኣብ ወፃኢ ብንእስነቶም መፂኦም ወይ ከዓ ኣብ ወፃኢ ተወሊዶም ሎሚ ደቂ 40 ደቂ 45 ኣለዉ እዚኦምን ኣብ ፖለቲካ ኤርትራ ፅልዋ ይብሎምን ቀደማይ ኣተውን ኣብቲ ኣይተሳተፉን ኣብቲ ናይ ድሕሪ ናጽነት ሃገራዊ ፖለቲካ ኣይተሳተፉን መን መሳተፎም ዘይ ህዝባዊ ግንባር ዘይ ህግደፍ ዘይ ተጋዳላይ ዘይ ኣትዎ ፖለቲካዊ ስልጣን ነይሩ ዝለዓለ ዝዛረብ ዘለኹ ከም ተራ ቆፂርካ ከም ኪኢላ ተቆፂርካ ትሰርሓሉ ኣይኮነን እሱን ውሕድ እዩ እቶም ቀንዲ ንፖለቲካ ኤርትራ ክፀልዉ ዝኽእሉ ምሁራን ግን ወይ ደገ እዮም ክህሉ ተገዲዶም ንኤርትራ ግን ኣይፀለውዎን ስለዚ ሎሚ ንግበር ክንብል ከለና ከም ኪኢላታት ክሕግዙና ኢና ንዛረብ እምበር ኣብቲ ኣካዳሚያዊ ልዑል ኣካዳሚያዊ ትምህርቲ ናይ ፖለቲካ ዝቀሰሙ ውሕዳት እዮም ልዑል ደረጃ ፖለቲካዊ ናይ ዩኒቨርሲቲ ኣካዳሚታት ምስ ምሕላፉን ኣይተረኽበን ማለት እዩ ምስኡ እዩ ተሞክሮ ስራሕ ኣይተረኽበን ብትምህርትኻ ተማሂርካ ኣብ ሚኒስትሪታት ኣብ ገለ ብምስራሕ ምዕባይ ማለት እዩ ኣብቲ ቁጠባውን ኣብ ናይ መንግስታዊ ቁጠባዊ ኣካላት ከም ሚኒስትሪ ናይ ፋይናንስ ናይ ውጥን ቁጠባዊ ውጥን ናይ ምድላው ናይ ሃገራዊ ባንክ ወዘተ ዝምልከት ቀንዲ ናይ መንግስቲ ኣካላት ንፖለቲካ ዝጸሉ ኣብኡን ኤርትራውያን ክህሉ ዕድል ኣይረኸቡን ናይ ፖለቲካና ብኡ 30 ዓመት 20 ዓመት ዝተሞከሩ ኣብ ውሽጢ ናይ ኤርትራ የለን ፖለቲካዊ መጽሔታትን ስሩዕ ሕታማትን ሃልዩ ኣይፈልጥን እዩ ድሕሪ ናጽነት ጥራይ ኣይኮንኩን ዝብል ዘለኹ ቅድሚ ናጽነት ኤርትራውያን ኣብ ውሽጢ ኤርትራ ማለት እዩ ነዚ ረኺቦም ኣይፈልጡን ምክንያቱ ዜጋታት ክንብል ከለና ውሽጢ ኤርትራ ዝነበሩ በቲ ግዜ ኢና ንዛረብ ዘለና ፖለቲካዊ ሞያ ከም
ከም ፖለቲካዊ ትምህርቲ ተማሂርካ ከም ሞያ ፖለቲካዊ ምዃን እመርጾ የምባሉን የለን ኣብ ኤርትራ ምክንያቱ ሕጋዊ ምንጫ ኣታዊኻ መነባብሮኻ ክትገብሮ ኣይትምነን ኣበየናይ ፖለቲካ እሞ ክትኣቱ ኢልካ ኢኻ ተብሎ ትመሃሮ ስለዚ ሎሚ ፖለቲከኛ ምዃን ማለት ካልእ ትርጉም ተዋሂብዎ ኣሎ ኣብዚ ኣብ ናይ ኤርትራ ፖለቲካ ናይ ተቃውሞ ይኹን ናይ ህግደፍ ፖለቲከኛ ክኸውን እየ ኣነ ነዚ ተማሂረስ ክሰርሓሉ እየ ዝብሉ ከም ስልጣን ዝደልዩ ወይ ከዓ ኣብ ስልጣን ምስ ሓዙ ኣብኡ ገለ ክወስዱ እዮም ዝበሃሉ እዮም ሎሚ ሓኪም ክኸውን ኢንጂነር ክኸውን እንተበልካ ወይ ኢኮኖሚስት ክኸውን እንተበልካ ኢኻ ምናልባት ሰብ ዝንእደካ ባዕሉ ንፖለቲካዊ ሞያ ምቅላዕ ማለት ንዓለም ምቅላዕ እዚ ኤክስፖዠር ዝበሃል የለን ኣብ ኤርትራዊ ፖለቲካ ኣይነበረን ናይ ኢትዮጵያ እንተወሲድና ካብ ስሳታት ጀሚሮም እቲ ትካላት ወይ ኣካላት መንግስቲ ብፖለቲካዊ ምስ ዓለም ብዘሎ ናይ ፖለቲካ እንዳተፀልወ ዝመፀ ባህሊ ዘሎ ናይ ፖለቲካ ስለዚ ምስ መን እዮም ምስ ኣሜሪካ ድዮም ምስ ሶቪየት እዩ ፍልልዩ እምበር ንዕኡ ዝሓዘ እዩ እዚ ድማ ይወራረስ እዩ ክሳብ ሎሚ ዘለው ሰባት እናተወራረሰ ይመፅ እዩ እዚ ኩሉ ንፖለቲካዊ ለውጢ ይሕግዘካ እዩ ለእቲ ፅልዋ ናይ ወፃኢ ፖለቲካዊ ሰልፊ ኣብ ኤርትራ ሃልዩ ኣይፈልጥን እዩ ኢልና ኣለና ስለዚ ንምቋምን ምክያድን ሰልፍታት ዘድሊ ሕጊ ይኹን ካልእ ልምዲ ተመክሮ የለን ከምቲ ኣብ 40ታት ኣብ 50ታት ኣብ ኤርትራ ዝነበረ የለን ሽዑ እዩ ጠጠው ኢሉ ኣብቲ ግዜ ግን ከይድኩም ንዘሎ ተንቢብኩም ይገርመኩም እዩ ምክንያቱ ፖለቲካዊ ሰልፊ ብዘመን እንግሊዝ ምምሕዳር እንግሊዝ ብሕጊ ስለተፈቅደ ቤት ጽሕፈት ምግባር መጽሔታት ምውፃእ መራሕቲ ምምራፅ ዝኾነ ፖለቲካዊ ሰልፊ ክገብሮ ዝግባእ ነገር ከም ልሙድ ተወሲዱ ኤርትራውያን ተጠቂሞምሉ እዮም ሰልፍታት ወፅየን ጽባሕ ካልእ ሰልፊ መጽእ ንሕንን ልፍንቲ ገብራ ብሰልፊ ዝመጽእ ሓይሊ ድማ ተጠቂመናሉ እየን እዚ ድሕሪ 62 ጠጠው ኢሉ ኣብ ኤርትራዊ ባህሊ ኣይቀፀለን ተን ሰልፍታት ቀፂለን ክሳብ ናጽነት ኣይመጻን ተን 4ታት ዝቆማ ንኩሉ ነገር ናብ ገድላዊ ናብቲ ናይ ብረታዊ ቃልሲ ገዲፈንኦ ክተኣልዮም ማለት እዩ እቶም ፍሉጣት መራሕቲ ዝበሃሉ በቲ ግዜ ዝነበሩ ኣብ 4ታት ኣብ 50ታት ስሞም ዝጥቀስ ዝነበሩ በላሕቲ ፖለቲከኛታት ንየማን ንፀጋም ዘለው ኩሎም ካብ ስሳታት ንኔው ኣይሰማዕናዮምን ኣብ ኤርትራዊ ፖለቲካስ ኣይተሰምዑን ኣብ 70ታት ኣይነበሩን ክህሉ ይግባእ ነይሩ ዕድሜኦም ሲ በቲ ግዜቲ ድሓን ነይሩ ኣብ 80ታት ኣይሰማዕናዮምን ድሕና ፅነቱን ኣይሰማዕናዮም ባይቶ ዝበሃል ነገር ዋዕላታት ዝበሃል ፓርላማ ዝበሃል ጠቂሰ ነይሩ ሓንቲ ቆይ የለን ኣብ ኤርትራ ስለዚ ኣይንፈልጦን ኢና ሕግታት ናይ ፓርላማ ዝበሃል ስለዘይንፈልጥ ድማ ሎሚ ተቃውሞ ኣብ ዝገብሩ ኣኼባታት ፈፂሙ ምስ ፖለቲካዊ ባህሊ መጻኢ ኤርትራ ዝሳነ ኣይኮነን ኣይንፀባርቕን እዩ ኣኼባ ብዘይ ኣጀንዳ ካየድ ከም ድላይካ መዓልቲ ሰዓታት ትጅምር መን ይመጽእ ኣብታ ኣኼባ መን ኣይመጽእን ኣይፍለጥን ዝኾነ ሰብ ተዛሪቡ ክዘርጎ ክእል ነታ ኣኼባ ኣባል ዘይ ኣባል ተባሂሉ ናይ መን ኣኼባ እዩ ኣይበሃልን እዩ እሱ እውን ብ20-30 ሰባት ብ50 ሰባት ካየድ ኣኼባታት ኮይኑሎ እዚ ሓድሕድ ምባኣስ ዝመጽእ እውን ትሕግታት ናይ ኣኼባ ናይ ዋዕላ ብሕጊ ዘይተመኮርናሉ ስለዝኾንና ኢና እምበር ከባቢና ዘለና ያው ከባቢ ኣብ ወፃኢ እንታይ ገይሩ ይሰርሕ ዘይንፈልጥ ኮይና ይኮና ደቃይቅ ኣይተሓዝን እዩ መዝገብ የለን ናይ ኣባላት ኣስማት የለን ጽቡቕ ድሌት ናይ ኤርትራውያን ጥራይ ዘሎ እምኒ ክፍንቅል ዝኽእል ጽቡቕ ድሌት ናይ ለውጢ ጥራይ ዘሎ ናይ ባህሊ ናይ ኣወዳድባ ናይ ፖለቲካ ግን የለን ይጎድለና እዩ ከምኡውን ምርጫታት ናይ ምክያድ ዲፕሎማሲያዊ ልዝብ ምስ ካልኦት ሃገራት ናይ ምክያድ ምልዛብ ምውጋይ ኔጎሽዬሽን ማለት የለን ምስ ካልኦት ዲፕሎማሲያውያን ሃገራት ጥራይ ዘይኮነስ ምስ ኣብ ውሽጥኻ ምስ ዘለው ማሕበራውያን ሓይልታት ጸለውቲ ሓይልታት ሃይማኖታዊ ሓይልታት ኣለው
ቀቢላዊ መራሕቲ ኣለዉ ወዘተ እዚ ርክብ ናይ ምግባር ብልዝብ ብምፍርራሕ ዘይኮነስ ወይ ከዓ ሕዝግድፍ ዘይኮነስ ብቐጻሊ ኣካል ናይ ፖሊሲኻ ጌርካ ናይ ምስራሕ ባህሊ የብልናን እዞም ኣብ ተቃውሞ ዘለና መራሕቲ ኮይና ህዝቢ ዝጽበየና ዘሎ ነዚ ኣይነንጸባርቆን ኢና ፍኑ እዩ ዘሎ ስለዚ እዚ ብምሉኡ ወሲድካ ክድምሮ ከለኻ ፖለቲካዊ ባህልና ባዕልና ክነማዕብሎ ይጽበየና ኣሎ ክብለኩም ጥራይ ዝኽእል እሱ ስለ ዝኾነ ኢና ድማ ፖለቲካዊ ውድባት ነዚ ኣነ ብዓቕመይ ቁሩብ ዝጠቐስክዎ ጉዳያት ኣካቲቶም ኣሪሞም ኣማሓይሾም ንህዝቦም መጎስጎሲ ክገብሮ ዝዛረብ ዘለኹ እዚ መድረኽ እዚ ናይ ኤርትራዊ ህይወት ወሳኒ መድረኽ እዩ ሸለል ክበሃል ዘይብሉ መድረኽ እዩ ፖለቲካዊ ባህልና ከይሃነፅና ለውጢ ክነምጽእ ንኽእልን እንተምጽኣና ድማ ዕንወት ከስዕብ ዝኽእል ለውጢ ክነምጽእ ንኽእል መስሓቅ ወህማማት ድማ ክንከውን ኢና ኣይበልና እንዶ በዓል ኢሳያስ ይሕሹና ዝኩሉ ጸገሞም ዝብል ዓይነት ዘረባ ክመጽእ ክእል እዩ ከምታ ኣብ ሊብያ ቀዛፊ ማሓሸና ዝብሉ ዘለዉ እቶም ህዝቢ ምኽንያቱ ብግዜ ቀዛፊ ሰላም ነይሩ ዓድና እዮም ዝብሉ ኩናት ኣይነበረን ኣይተመቃቐልናን ሎሚ ግን ድሕሪኡ እሱ ምስከደ እንህልኩም ይብሉ ኣለዉ ሊብያ ከምኡ ዝኾነትሉ ምኽንያት ፖለቲካዊ ውድብ ባህሊ ከይሓዙ ጸኒሖም ዝመርሖም ፖለቲካዊ ውድብ ከይሓዙ ጸኒሖም ንስርዓት ንሊብያ ንቀዛፊ ኣብ ምውራድ ጥራይ ስለ ዘድሃው እዩ ብጅግንነት ኣውሪዶሞ ብድሕሪኡ ግን ተቐፂዖም ኣለዎ እቶም ህዝቢ እዚ ኣርእስቲ እዚ ኣገዳሲ ስለ ዝኾነ ነዚ ደፊርካ ኣብ ምዝራብ ቀዳማይ ኣጀንዳ ክኸውን ኣለዎ ዝብል ጻውዒት ካብ ምቕራብ ዓዳ ይውዕልን እየ ምኽንያቱ ንሱ እዩ ፖለቲካዊ ለውጢ ከምጽእ ዝኽእል ንለውጢ ድማ ክዕውት ዝኽእል ዝብል እምነት ኣለኒ በዚ ትእዛዝሞየ ክብሮም ዳፍላይ እንደገና እዚ ወድሓንኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ናይዚ ሰዓት እዚ ቀንዲ ነጥብታት ዜና ከዘኻኽረኩም ኣብ ኤርትራ ብሰንኪ ቀጻሊ ዋሕዚ ናብ ስደት ኣጋጢሙ ዘሎ ከቢድ ዋሕዲ ሞያውያን መምሃራን ንምትካእ ኣብ ሳዋ ክስልጥኑ ዝጸንሑ ልዕሊ 1,000 ኣባላት ሃገራዊ ኣገልግሎት ናብ ምምህርና ክዋፈሩ እዮም ኣብ ዝመጽእ ወርሒ ክጅምር ትጽቢት ኣብ ዝግበረሉ ዘሎ ዓመተ ትምህርቲ ነቲ በብእዋኑ ከንቆልቁል ጸንሐ ዋሕዲ ሞያውያን መምሃራን ንምትካእ ኣብ ሳዋ ካብ ዝተመረቑ ኣባላት ሃገራዊ ኣገልግሎት እቶም ዝበዝሑ ናብ ዞባታት ደቡብ ዓንሰባን ጋሽባርካን ከም መምሃራን ኮይኖም ክምደቡ እዮም እቶም ዝበዝሑ ኣብ ናይ መባእታን ማእከላይን ኣብያተ ትምህርቲ ዝምደቡ ኣባላት ሃገራዊ ኣገልግሎት ከምቶም ቅድሚዮም ዝነበሩ ሓያሎ ዙርያታት ብዘይብቑዕ ሙያዊ ስልጠናን እኹል መተባብዕን ናብ ምምህርና ክዋፈሩ ብምዃኖም ኣብ ስርዓተ ምምሃርን ምስትምሃርን ዝመጽእ ለውጢ ክህሉ ከም ዘይከል ይግመት መንግስቲ ኤርትራ ኣብ ርስቲ ንትምህርቲ ዝህቦ ቆልሓታ ድኹም ምዃኑ ንመምሃራንን ተምሃሮን ተስፍኦም ኣብ ናይ ግዜ ገደብ ዘይብሉ ሃገራዊ ኣገልግሎት ከም ዝሕጸር ብምግባር ስርዓተ ትምህርቲ ኤርትራ ካብ ግዜ ናብ ግዜ ከም ዝዳኸም ገይሩ እዩ ሰራዊት መንግስቲ ደቡብ ሱዳን ኣብ ዞባ ራፕ ኣብ ህዝቢ ዝርከብ ጠበናጁ ኣብ ዝእክበሉ ዝነበረ እዋን ብዝተጓሃረ ግጭት ኣስታት 130 ሰባት ከም ዝተቐትሉ ተሓቢሩ እቲ ሰራዊት ኣብ ዝሓለፈ ሰሙን ኣብ ምምሕዳር ከባቢ ቶንጅ ጠበናጁ ንምእካብ ኣብ ዝወፈረሉ መንእስያት ተኣኪቦም ናዕቢ ድሕሪ ምልዓሎም እቲ ግጭት ከም ዝተጓሃረ ዘመልከቱ ሰበስልጣንቲ ዞባ ካብ ወገን ህዝቢ ልዕሊ 82 ካብ ኣባላት ሰራዊት ድማ ኣስታት 45 ከም ዝተቐትሉ ጠቒሶም ኣብ ካል ወገን ዕጡቓት ኣብ ዞባ ቦር ማኮልቾይ ኣብ እትርከብ ቤተ ክርስቲያን ተዓቂቡ ኣብ ልዕሊ ዝነበረ ህዝቢ ብዝኸፈትዎ ተቑሲ መራሕቲ ቤተ ክርስቲያን ዝርከቦም ብውሕዱ 30 ሰባት ከም ዝተቐትሉ ዝተፈላለዩ ምንጭታት ዜና ካብቲ ሃገር ሓቢሮም ደቁ ነቲ ንኣንጎላን 38 ዓመታት ዝመርሐ ዶስ ሳንቶስ ተወሳኺ ክስታት ዝርገት ሃብቲ ሃገርን ብልሽውናን ከም ዝተመስረተሎም ዝተፈላለያ ምንጭታት ካብቲ ሃገር ሓቢረን ጆሴፍ ፊልሜኖስ ተባህለ ወዲ 42 ዓመት ወዱ ነቲ ፕረዚደንት ነበር ካብ 2013 ክሳብ 2018 ኣብ ዝነበረ ግዜ ኣስታት $500 ሚልዮን ብምጥፋእ ተኸሲሱ ን5 ዓመታት ክእሰር ተፈሪዱሎ
ኣብ ኣፍሪቃ ብሃብታ ቀዳመይቲ ጓል ኣንስተይቲ እናተባለት እትጥቀስ ወናኒት $2 ቢልዮን ዝኾነት ኢዛቤል ዝተባለት ጓሉ ድማ ብሰንኪ ተደጋጋሚ ክስታት ብልሽውና ካብ ዝነበራ መዝነት ኩባንያ ኣገልግሎት ቴሌፎን ዩኒቴል ከም ዝወረደት ተገሊጹ። እዚ ድምፂ ሬድዮ ኤረና እዩ። ጨና ኣዳም ኣብ ራድዮ ኤረና كميت أنيو كبرات خياتلتي مدب جنا أدم نايلو مسوني تحستو مدب جنا أدم حيزي أم مسمر قريب اللخو مساهم زلخو ويني سليماني كسافت أما مدب كتكتاتلو دقيمي بخبري عدمكم. أمباسادر أحمد طاهر بادوري قديم تقرلاي أحمد طاهر بادوري إرترا قعزو أب تذكروتاتي زرستا زصحافة متحف أب زحلف عمت ناب تقرنيا تترجمة نابن ببتي بتي حنيرا إذا متحف زيا أقديمة قدم قل عمتات بقوانقو عرب تحتيمة سنبرتيا أبزا حمشتم إتقاطات تحزد زلوا متحف سفيح تذكراتو والقاون حبراون تمكرؤو كابتي بنقسو نسدت سمرح الأوان كساب كاب سدت نمت انبار ناب ميدا مالت ناب برتاو قلسي بزحات تاريخاويانن كساب حجي بسفيح زي تزربولو من زعباتات الإيلون نتاريخن موكسن نفت أمتاتن أواناتن عبي إجام زبركتي تذكراتات أكافي اليوم أب مقدم مصحفو كم زبلو أب بزحات كالوت صحفتي كمني عبد صحفي تكي بيني كابرع حفنتي بيتدغاغامي بزحات تقالستن أبرتاو قالس حزب إرتراس تساتفو إرتراويان صحفتي يخونو تقادلتن كالوت والكسباتن بولكي تذكراتاتهم تمكرو من تاريخهم من ناي مكفال عدل أي رخبون ويون كم بحلس لزي تصنحي نتي زي تبابع حواهو سجيروم تذكرهم ككافلون محنقوتات استفلالية نزهريت سقوتهم سنة حساب سجيروم نحدش ولدو تاريخهم كسنو ديكالون أزيوم وحدات كمزوم كنقلتهم تصنحنا أبوتات كن تاريخهم بمصحف سنيدهم ولو أب مقدم نايزوم كلت تصحفتي كمزقلت أبزا أمباسادر أحمد طاهر بادورون صحيفو وازلو ببهري أنيل كمصحفن نتاريخ كمزنتاون كم ننفسخا أبليس كامرأي سلز حسب نزي سمعيت الزساجيركا تاريخ كان تمكروخان نحدش ولدو مكفال تبعات زعتت نايجيغانو سرح مخانو أريوم نايم إذا متحف مسعبيتان زدفلالية مدرخاتن فتصامتاتن أب تاريخ إرترا عبيتنا قدستن زبهالو قداياتن لكع كم صحافية أب عبيتن أشتون تمكرو قدلن عبيتي فتصامتاتن مدرخاتن برتاو قالس حزب إرتران كونتات حزب إرتران تدقس كوينا أب نايلو متحستو مدبنا أب مبل قجال كابزا متحف أب كل تقز أما أكل زا متحف نزلا زعبا الإلنا كنا أربعينا أبجز كل تميتن 9 أمرو زناوت في الزمن متبحتا وحرسن بزبلار أستي أمباسادر أحمد طاهر بادوري أكافي الوزلو تذكرو أقداس خوينو رخيبي اللهمو بحسب نكافلو أمرو زناوت في الزمن متبحتا وحرسن أبشحن 961 برتاو قالس متجمري
ኤርትራዊት ጓል ኣንስተይቲ ሓደ መዓልቲ ኣብ ወተሃደራዊ ፖለቲካውን ኣብ ኩሉ መዳያት ቃልስን ፍሉይን ዝተመስከረሉን ተኣምራታዊ ተራ ክህልዋ ይኽእል ኢሉ ዝሓሰበ ወላ ሓደ ሰብ ኣይነበረን። حق خنزارب سورة إرترا كساب 1973 كبهالي كال كم زخوني تاريخو من قصقاس نبعود كبتحو زخيل نقاد على اللوت إزمرح استراتيجيوي رأي أي نبرون سلازخا اتنا عسرتات عمتات زغتسلي عدم سورة بفنوا قباب جميرو بخم قدما يغتسل نيرو كساب شعو عدك أو قالسي إرترا نخلو مدايات بفلايكا نقود جباوي محبراون بهلاون مدايات سحقوف كل حساب ويون استراتيجي نبرون هاجر حران موتا دك تبعتيو ترايوم برت عديقهم زواقو نيروم عدك أو قالسي سورا إرترا كابتا عميو جقونا سفترو سمعيت تدفئو حران موتا بزحات سقماتن شقراتن إنا سقري تقعيزو أبقو عزقو زمرحلو زنبرا تمكرو نايتوم قدميو عدك أو قالسي زكايرو هزبتات تمكرتات وقوانت نبري نتي بواغازي تمن تمكرتات نايتوم أبسفلاليو أهكرات أم محبراوي كنت أباهم بهلاون استراتيجي معبول رئيس نبروم صوراتات أي تتقملون مسخلو قنا كمتي مسمع بلايس تتقملو قوامي دحر مسمرن حرام ريتن زيبلو كنسو دباي كويناتن تنقساقسي ناي فداين سرحيتاتن بمكياد أو وتهدراو قباب عبد صلوا كيريو قدامو تبعت جغانون حربنياتات تقادلتن زنبرو مدرخات اتيا قديموز تقسكو بزو حد واغان أبسحت سرقزين نابعود زبتسح بسل سنة حساباو رأن أدلايز بهال مسارحيتاتون زينبرو كنسو نابت قدس علامان مبتسح إتاز خبرت هيوتهم مبقنات النت كام مغفل دحر تبلي نبرون تساتفو قوالنستيتي أب كل مدايات قالسي بفلايك أب كوينات بخمتي عدك أو قالسي زجمرلو بفنوا قبابي جميرو أب تكزيتي قوالنستيتي إرترا كاب أرقيت محبراوي لمداون هيمانتاون امنتات بمبقاس أبو مراون أكالون مدايات كم قولو أكاليا ترى نيرا حبرت سبنا نترى قوالنستيتي كاب قولها مولادن نود تبعتاي مقلقالن زي حلف كيريو زريو نيرو أب كم حرشا مقواسن فابريكاتاتن زا مسلي ما أتتاو مدايات ولا انت تساتفتون كم معك أنا بقعتا نزيادة مهرتي من محياش من نبابرو من معبال محبراون بهلاون كبرتاتن أب قد أواو ما أتوت نقابر كتان ترآن زقبل زي كونس كما بزحت حبرت سبات حبرت سب إرتراون كم تصلوا زي بلو تران مملأت هنجيريو زت تنيرو عدك أو ألسي إرتران بقر بخمزي أتحساس بايو جميرو كبالي كال إزقنا بزح أبنتات كم زرقاقتو أب كلتي أب تخيلا دحرت دنقرنان حمامن تشمو زركب سالسي عالم زر أمبر أب إرترات رايس توسن يكونن كفلت زلوو إذا مزبطات زياتهم نزت رؤيزي بنت أدليتهم زمرتو زيكونو ناي دحرتهم دنقرنهم إسورات نخوخونو زقبري اتي نبهرياوي معبالن بلصقدنان عدل زخلهم أما وداتا دما بحيال هزباو تقاومو ستتصرقي ጨቋኒ መግዛእታዊ ስርዓታትዩ ስለዚ ኢትና ኣስታት 10 ዓመት ዝቐጸለ መድረኽ ንሰውራ ኤርትራ ናይ ሕርሲ ዒሕታን ታተን ከምኡን ብኽልተ እግርኻ ናይ መኻድን መድረኽ ዘጠቓለለ ነይሩ ዕድቃዊ ቃልሲ ኤርትራ ንኹሉ ክፍልታት ሕብረተሰብ ምስ ዝተፈላለዩ ጂኦግራፊያውን ብሄራውን ኣቃውሞ ወኪሉ ሰፊሕ ሃገራዊ ስታፌ ናብ ኩሎም ወገናት ንመረጋጋጽ ክንደይ ውረደይ ይብን ሓጎጥ ቆጽን ዝመልኦ ጽንኩር መድረኻት ሰጊርዩ ይኹን እምበር ኣብቲ ጽሑፍ እዚ ከቕርቦ መዲበ ዘለኹ ነቲ ኣብ ኩዕዝኡ ዝፈጸሞ ጌጋታትን ዘረጋግጾ ዓወትን ክኸውን እዩ ኣብ መጀመርታ ዕድቃዊ ቃልሲ ንተሳትፎ ጓል ኣንስተይቲ ዘይምቕባል ሓደ ካብቲ ጌጋታቱ ክኸውን እንከሎ ኣብ ቅድሚ መግዛእቲ ብረት ብምቕናዕ ዕድቃዊ ቃልሲ ብተግባር ምጅማር ድማ ምስ ኩልቲ ድርት ዓቕሙ ስርሒታቱን ምንቅስቓሳቱን ኣብ ዝተወሰነ ጂኦግራፊያዊ ከባቢ ተሓፂሩ ወላ እንተነበረ ዕድቃዊ ሰውራ ምጅማር ሓደ ካብ ዓወታት እዩ
ኮይኑ ኸዓ ብመሰረት ተቐዲመ ዝገለጽክዎ ተራ ጓል ኣንስተይቲ ኣብ ዕጥቃዊ ቃልሲ ኣይጸንሐን ብሓጺሩ ምጽምባር ጓል ኣንስተይቲ ኣብ ብረታዊ ተጋድሎ ኣቐዲሙ ምድላዋት ዘይተገብረሉ ኣብ ሓድሽ ተመክሮ ብፍኑውን ባዕሉን ህላውኡ ዘረጋግጸ ሃንደበታዊ ፍጻመን ነይሩ ኣብ ኣቃውማ ባህላውን ማሕበራውን ኣተሓሳስባ ዕጥቃዊ ቃልሲ ኤርትራ ኸዓ ዓይነታዊ ለውጢ ዘምፀን ነቲ ተዓጽዩ ዝነበረ ኣፍ ደገታት ሰውራ ብኩሉ ማእዝናቱ ዝኸፈተን ንያታዊ እምነታት ዝሰበረን ቀዳማይ ሰውራዊ ዕልዋ ተኸሲቱ ናይ ፍጻመቲ ክብሪ ዝወስዳ ሰለስተ ተጋደልቲ ጅምዓ ራሕማን ሰዓዳን ኣብ 1967 ኣብ መሳርዕ ተዋጋኢ ሰራዊት ሳልሰይቲ ክፍሊ ዝተሰለፈን እቲ ንጓል ኣንስተይቲ ዕፁ ዝነበረ ዕድላት ጥሒሰን ኣብ ቅድሚ ደቂ ተባዕትዮ ተጋደልቲ ብጅግንነት ሰብኣዊ ክብረን ኣረጋጊፀን ብድሕሪአን ድማ ኣብ ካልእቲ ህዝባዊ ሓይልታት ሓርነት ሓንቲ ጉጅለ ጓል ኣንስተይቲ ነቲ ውሽጢ መሳርዕ ተጋደልቲ ዘይትጽበዮን ከምቲ ዝድለየ ኣብ ውሽጢ ሓፂር እዋን ከተስተማቕሮን ዘይከኣል ጋሻ ተርእዮ ዝነበረ ድሑር እምነታት በንጢሰን ተሰሊፈን ከምዚ ኢሉ ድማ ተራ ተዋጋኢት ጓል ኣንስተይቲ ኣብ ዕጥቃዊ ቃልሲ ብመጥባሕታዊ ሕርሲ ተወሊዱ እቲ ታሪኻዊ ፍጻመቲ ኣብ መላእ ሕብረተሰብን ኣብቶም ብስነ ኣምራዊ ክልተ ሓሳባውን ግብራውን መዳይ ዘይተዳልውሉ ዝነበሩ መራሕትን መሰረታትን ዕጥቃዊ ቃልሲ ከም በርቂዩ ወዲቑዎም ስለዚ ኸዓ ጭንቀትን ስምባደን ኣብ ሓደ እዋን ተኸሲቱ ዝጸንሐ ኣረጊት መረዳእታትን ዕግበታትን ክነቓነቕን ክነቅዕን ተራእዩ እቲ ታሪኻዊ ፍጻመቲ ኣብቲ ዝሰዓበየ መድረኻት ሰውራ ብዘይካ ተቐቢልካዮ ምስኡ ምውሳእ ክስገር ዘይከኣል ውሁብ ኩነት ኮይኑ ከም ዕግበት ኣብ እምሮ ሰሪጡ ዝነበረ እምነት ከበቅዕ ከኣ ናይ ግድን ነበረ እቲ ዓብዪ ገስጋሰ ስጉምቲ ኣብቲ እዋንቲ ወላ እኳ እንተዘይተዓወተ ዘይቀጸለን ብምኽንያት ኣብ ፈለማ መድረኻት ዝነበረ ድሑር ኣተሓሳስባ ዘይተጻሕፈሉን ዓብዪ እምነ ኩርናዕ ብረታዊ ቃልስና መንባሩ ዘማታ ኣይኮነን ኣብ መስርሕ ዘመናዊ ታሪኽ ቃልሲ ህዝቢ ኤርትራ ዘይነዓቕ ግብራዊ ኣስተዋጽኦ ገይሩ እቲ ምስ ግዜ ኣብ ዕጥቃዊ ቃልሲ ክኽሰት ዝኽእል ታሪኻዊ ምዕባለታት ብኸመይ ከም ዘሰስን ከኣ ንግዜ ተገዲፉ ስለዚ ምጽምባር ጓል ኣንስተይቲ ኣብቲ ዝቐጸለ ጉዕዞ ከም ዓበ ፍጻመ ጥራይ ዘይኮነ ንማሕበራውን ስነ ሓሳባውን ከምኡውን እስትራቴጂያውን ምዕባለይ ሰውራ መሰረታዊ ረቑሕን ኣብ ጉዕዞ ቃልሲ ከኣ ክሳብ ሙሉእ ዓወት ቀንዲ ደራኺ ነይሩ እንትበልኩ መግናን ኣይኮነን ካብ መጽሓፍ ኣምባሳደር ኣሕመድ ጣህር ባዱሪ ኤርትራ ኣብ ጉዕዞ ተዘክሮታተይ እተቐንጨለ ክቡራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም ነይሩ ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ ክሳብ ሽዑ ሰሰናይ ንኹልና ድሓንቀኒዮ هذه إذاعة إرنا كبرات سمعتنا قصيلو زغرب تحستنا ናብ ሬድዮ ኤረና ትልእክዎ ርኢቶን ነቐፌታን ዘጠቓለለ መልእኽታትኩም እዩ ክትከታተሉ ደጊምና ንዕድም መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርኢቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ እዚ ብዛዕባ ናይ ኤርትራ ብጥሜት ሞይቱ ህዝቢ ወሺብዎ ፈጢርዎ ትብልዎ ዘለኹም ክፍኣት ናይ ህዝቢ ኤርትራ ስለተመነሁም ዳኹም በር ጽቡቕ ናይ ህዝቢ ኤርትራ ተመኒሁም ኣይኮንኩም እንተዘይውሸብ ነይሩ ህዝቢ ኤርትራ ቀደም ሞይቱ መሃለወ ብጥሜት ዝሞተ ህዝቢ የለን ብጥሜት ዝሓረረ ህዝቢ የለን መድሃኒ ዓለም አንቱም ወረኛታት ወረተናፍሱን ህዝቢ ተናውፅ ዘለኹም ህዝቢ ኤርትራ ብጥሜት ኣይሞተን ሰላም ይዘሎ እንተሓመመኩም ሰብ እንተሞተኩም ሰብ ተኽብሉ ነገር የለን ዶሚኒስትሬሽን ህዝቢ ኤርትራ ዘይሞተልኩም እዮም ትገብሩ ዘለኹም ገደብ ጉበሩት ወረት ህብዎ ዘለኹም ኣብናትኩም ሬድዮ
ገበርት ከይ ሰዓብት ወያነ ሰላም ተናፈቅትን ተፈተውትን ኣሕዋት ኤርትራውያን ኣሙሉ ዓለም ትርከቡ ከምቲ ናይ ኩሉ ግዜያት ባህላይ ካብ ሕማም ኮሮና ቫይረስ ወይ ከዓ ካብ ኮቪድ-19 መታን ክንድሕን ከይተሓለልና እቲ ክንገብሮ ዝግብአና ክንገብር ከም ኩሉ ግዜ ከዘኻኽር ፈቱ ግርም እምበኣር ሓደ ልሙድ ባህላ ሃገርና ስለ ዘሎ ምዝ ህልው ኩነታት ኣተሓይዘስኪ ሎም መዓልቲ ገለ ክብል ክግደድ እየ መምህር ጽቡቕ ትምህር ኣየ ትምህርቲ ኣየ ውርዝውና ጽቡቕ ውርሻ ውሪስካ ዶክተር አብይ አሕመድ እዚ ኩሉ ግፍዕን ጭኮናን ስደትን ጥሜትን ዝወርድ ዘሎን ዘውረደን ርጉም ፍጥረት ናትካ ኢዶል ክትገብሮ ብዙሕ ዓመታት ኣይወሰደልካን ናይ 50 ዓመታት ናይ ክፋዕ ተንኮላትን ተሞክሮታትን ኣብ ውሽጢ 2 ዓመት ብሓፂር እዋን ብምምሃርካ ብግዳ ሓቂ ንጡፍ ተማሃራይ ከም ምዃንካ ኣብ ግብሪ ስለ ዘርአኻ ኮንግራቱሌሽን ንዓኻን ንሰዓብትኻን ይብል ህልው ኩነታት ዓድናን ህዝብናን ካባና ካብ ኤርትራውያን ኣብ ልጩ ዝፈልጡ ኣካል የልቦን ከመ ባህላኻ ግን ንሕና ኢትዮጵያውያን ጥራይ ዘይኮናስ ሙሉእ ዓለም ብዓለማ ብልምዓትን ሰላምን ኤርትራ ትዛረባላ ኢልካ ልዕሊ ኣብ ቴሌ ንህዝብኻ ይኹን ንኻልኦት ብቋንቋ ትግርኛ ክትበስር ኣይትሓፍርን ዶ ባዕሉ ህዝብኻ ኣብ ባይታ ዝሪኦ ዘሎ ሓቅታት ኣለኮ ክሳብ 100,000 ዝኾኑ ስደተኛታት ኤርትራውያን ኣብ ክልል ትግራይ ከምኡውን ኣብ ካልእ ከተማታት ኢትዮጵያ እውን እንትኾነ ከምዚ ካብዚ ዝተጠቕሰ ቁፅሪ ዝበዝሕ ቆልዓ ሰበይቲ ዝሓወሰ ከርተት ዝብሉ ዘለው እናተዓዘብካ ከምዚ ምባልካ ብግዳ ሓቂ እታ ዶክተር ትብል ቅፅል ስምካ ካበይ ከም ዘምፃእካያ ንዓይ ኣጠራጣሪት እናኾነት ትረኣየንላ ካብ መጀመርያ እኳ ኣብ ስልጣን ክትቃላቀል እንከለኻ ቅድሚ 2 ዓመታት ምናልባት ብዕድመ ንእሽቶ ብትምህርቱ እንደሓን ዝኾነ ሰብ ኣብ ዘመና ካብ ዝቃላቀልሲ ምናልባት ጽቡቕ ኣብነት ክኸውን ይኽእል እዩ ካባይ ጀሚርካ ከምኡውን ካልኦት ዓይኒ ኣውድቕናልካ ነርና ይግዳስ ነዊሕ ግዜ ወሰደልካን ናብቲ እከይ ስነ ሓሳብ መምህራንካ ደኣ ተጸንበርካ ኣነ ግን መሲሉ ዝረኣይኒ ዝነበረ ድሕሪ ዕልዋ ስርዓት ወያኔ ናብ ሰላማውን መሰላውን ፍትሓውን ቅዋማውን መስመር ተሰጋግር በልና እምበር ብኣንጻሩ እዚ ዝረአ ዘሎ ኩነት የጋጥም እዩ ኢሉ ዝሓስብ ዝነበረ ሰብ ኣይመስለንን ወይ ጉድ ህርፋን ስልጣን ክሳብ ክንደይ ከም ምዃኑ ብዝበለፀ ካብ ዶክተር አብይ አሕመድ መምሃር ይከኣል ኣብ ስልጣን ክትቃላቀል እንትኾንካ ክትሕሱ ህዝብኻ ክትታልል ምስ ሓሳባትካ ዘይሰማምዑ ክትዓስርን ክትቀትልን ከተባርርን ኣለካ እዚ ቲዮሪ እዚ ንምምሃር ከዓ ምስና ከመኻ ንዓኻ ዝኣመሰሉ እናምኽርኩም ከም በዓል ኣቶ ኢሳያስን ንዕኡ ዝመስሉን እሳቶም ዝብልዎ እንተዘይኮይኑ ናይ ካልኦት ኣራእያ ዘይቀበሉ ምስ እትጓዛወል ዕላማኻ ትዕውት እትብል ስነ ሓሳብ ጽቡቕ ጌርካ ኣጽኒዕካያ ዘለኻ ትመስል ዶክተር አብይ አሕመድ በልግርም ቀጽል ድሕራይ ትበል ከምዚ ተግባራት ግን ዘወጣጣኣካ ኣይመስለንን እንታይ ክትገብር እሞ ሓንሳእ ፋሕ ኢልሃካን እያ ብዝኾነ ንኩሉ ግዜ ከብርሆ ከም ምዃኑ እምነት ኣሎኒ ኣብዚ ኮሮና ቫይረስ መንጋጉኡ ከፊቱ ጽበየና ዘሎ እዋን ካብ ክንዲ ብድኽነት ዝሳቐ ዘሎ ህዝብኩም ምሕሳብ ብኣንጻሩ ብስልጣንኩም ክትሓስቡ ምፍታንኩም ክሳብ ክንደይ ህዝብኩም ንዕቁኩም ከም ዘሎ እምበር ዶ ይርዳእኩም ኣለኢኸ ካብ ዲክታተርስ እንጽበዮ ብጀካ ግፍዕን ጭቆናን ሕማምን ድኽነትን ተዘይኮይኑ ካልእ ክኸውን ኣይክእልን እዩ እሞ እስከ ካብትም ማለት ኣፍና ንኽፈት ንምፅራፍ ዘይኮነስ ንድሕነት ህዝብን ሃገርን እናበልኩ ርእቶይ ይዛዘም ክቡራት ሰማዕቲ ድምፂ ረድዮ ኢና ብሩኽ ግነ ካብ ውድ ብርሃኑ ሃገር ሸውዳን
ሰላም ዝኸበርኩምን ኣሕዋት ኣባላት ረድኤ ኤሬና ኩሉ ሰሰናይ ንዓኹም ኣነ ሚካኤል ካብ ሃገረ ጀርመን ካብ ከተማ ኑርንበርግ ኤርትራውያን ኣሓትን ኣሕዋትን ከመይ ኣለና ብዛዕባ ሃገር ማለት እዩ ኣነ ብወገነይ ሕማቕ ኣለና እዩ ዝብል እቲኦም ኣብ ዲያስፖራ ኮይኖም እዚኦም ናይ ትማል ህግደፍ ናይ ሎም አንድነት ካብ ዜሮ ነቂልና ይኮንናን ከምኡ ንብል ዘለና ምክንያቱ እቲ ጎይቶኦም ኢትዮጵያ ኸይዱ ሓደ ህዝቢና ካብ ዝብል ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ ዝብል እቲ ሓቂ ዘይፈልጥ ስለ ዝበለ እቲኦም ተኸተልቱ አንድነት የዝብሎም ኣነ ብወገነይ አንድነታውያን ናይ ትማል ህግደፍ ናይ ሎም አንድነት እቲኦም ስግደፍ ዝነበሩ ግን عدم فلت عودم فلت إريتراويان فو نخمزي يخم دا عدلمكم نايلهم أنت إنهم مسحواتهم دلي تفتح تحوسوا كبر الموجودين وقعد حد متصحهم يحولهم زغل اليوم كتاب حد جمال قدر اللو خمين يمتدعيلنا بتغكل مخنياته عند النساويان نزل إريترا أبعد اليوم ننفسهم أمتى خونتات كتوين بعلم يمسفلتوا مخنياتو إريتراون تدأخوينو تخبر دم زخفللو أمنت من تايك علىسكم دولة صبوك جار فلتيو اليوم عند النساويان اتتسفيتناتهم اتحلمناتهم يتقبر سلوزلو مسهقدف ويدما مس عندنا الدوي لهم كتاب حجي زك على سدلو من يوم صبوك جاركم على اليوم مخنياتو أب كل خرناء عالم دلخم إذا كوم ديو إذا نايت ماله قدف نايلوما عند النت ثم زمور حد اللو زمور حكوم دلو إريتراويان اليوم سوازياتهم من يوم على اليوم عدومن عودومن حتى تلوم مخنياتو نعنا تابلونا انت أتوقعنا أنا اليوم دليت فتحي نتيوم إريتران دكبات عودون فلت وياني عصوبات بلو بوا نهقدف دا مش وياني سيطان تدعي لكمنا ديابلوس تدعي لكمنا دك أحذرتنا تدعي لكمنا قانين تدعي لكمنا كاب قالسنا هنا حن سنتي دحريك تملسنا مالت دي حسابيو عسرت سقمتنا نقمين نسقم مخنياتو أستوعلو اتيوم زمرحهم دلو بحاجر اتقلو قلفو باتا حيزوم دلو من يوم فلاتوهم اتيوم ابدقو خينم كلل زبلخم دلو هاني نتيوم إريتراويان مرحتكم دلو من يوم أستوعلو رأيوم على اليوم نحنا جن زبالكم تدعيلكم نحنا هبقى سنة تمري سلام على زي حسابيو إريتراو بزي جزيزي حد النوتيز دلو دا أمبر من بتتانا يدلدني نعوذ مرحوم دلو من يفلتوهم تشاو سلام عليكم مع السلامة راديو إيرنا زخبركم سمعتي زينان ناي ساعت زي حفشاو تحستونان تفاتيم الله سلامك تالكم أزينا نمسجن باريس كابزركب ستوديونا أماني الجرماية سلام